ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሎማዓንቲ ሒዘልኩም ዝመጻኹ ሓንቲ ትምህርቲ ኣላ። ኣፕሊኬሽን ኣይኮነትን፣ ግን ኣብ እዚ ንሪኦ ዘለና ናይ ፌስቡክ ታሽሙ ገለገሊኡ ፌክ ዝኾነ ስእሊ፣ ናይ ቀደም ስእሊ እንዳኣተው ህዝቢ ንህዝቢ ወይ ካልእ ካልእ ታሽሙ ዘጋጭዉ ብዙሕ ታሽሙ ስለ ዘሎ፣ ንሕና ነየናይ ኢና ሼር ንብል ዘለና? እንታይ እቲ ሼር ንብሎ ዘለናስ ክንብል ኣለና። ገሊኡ ኣሜን ከይበልኩም ኣይትሕለፉ እንዳበሉ ታሽሙ ዝገብሩና ብዙሓት ስለ ዘለዉ ክንጥንቀቕ ይግብኣና። ንኣብነት ሕጂ ኣነ ነዚኣ ታሽሙ ከብላ ዝተበገስኩ ትማሊ ስቕ ኢለ ቼክ ክገብር ነይረ። እቲ ስእሊ ናይ ካልእ ስእሊ እዩ፣ ግን ኣብ ኢትዮጵያ ዝተገብረ ከም ዝኾነ ገይሮም ኣምፂኦሞ። ሓቢርና ንረኣዮ ከመይ ጌርና ቼክ ንገብር። ጎግል ከምዚኣ ጌርና ምስ ከፈትና ኣብዛ ላዕሊ ትሪእዎ እንደለኹም ሰለስተ ነጠብጣብ ኣብኣ ኣቲና ዴስክቶፕ ሳይት ንብሎ። ልክዕ ከምዚ ኣቢልና ብናይ ዴስክቶፕ ታሽሙ ምስ ገበርናዮ ነለኩም ከምዚ ኣቢልና ነዕብዮ። ድሓር ኣብዚኣ ነለትኩም ኣብዛ ላዕሊ ኢሜጅ ትብል ኣላ። ኢሜጅ ትብል ኣላ። ኣብዛ ኢሜጅ ንትንክፍ። ራይዎ ኣብዚ ናይ ሰርች ቦታ ካሜራ ስእሊ መፅያትልና ኣላ። ነዛ ካሜራ ስእሊ መፅያትልና ደላ ንዓ ንትንክፋ። ኣብዚ ምርጫ ሂብኒ ኣሎ። ፔስት ኢሜጅ URL ይብል ኣሎ፣ ወይ ከዓኒ ኣፕሎድ ኣን ኢሜጅ ይብል ኣሎ። ኣነ ኣፕሎድ ኣን ኢሜጅ ክብሎ እየ፣ ምክንያቱ ኣብ ውሽጢ ዳውንሎድ ገይረ ዘለኹ ስእሊ ክኸውን ኣለዎ። ቾይስ ፋይል ዝብል ኣብዚ ኣለኩም። ቾይስ ፋይል፣ ፋይል ክንመርፅ ኢና። ኣረ ኣብታ ዘቐመጥኳ ስለ ዝፈልጣ ኣነ ፋይል ካብዚ ክመርፅ እየ ማለት እዩ። ኦኬ፣ እዚ ዘቐመጥክዎ ስእሊ ኣብዚ ንህለ፣ እዚ ረኣኽዎ ብቐዳማይ ንህለኩም። ከምዚ ገይሩ ሰርች ይገብር ኣሎ፣ ባዕሉ ከምፅኣልና እዩ ናይ ኣበይ ሃገር ከም ዝኾነ ንህለኩም። እዚ ስእሊ እዚ ገለገሌኹም ሪኢኹምዎ ትኾኑ ኢኹም ፅቡቅ ጌርኩም። ኣብ ኢትዮጵያ ኣብ በዓል ጋምቤላ ዝተገበረ እዩ ተባሂሉ ዝመፀ እዩ፣ ወይ ኣብ ካልእ ከባቢ ኣብቶም ክልላት ናይ ታሽሙ ዝተገበረ እዩ ኢሎም ኣምፅኦሞ። ግን እዚ ስእሊ እዚ ንህለኩም ናይ ሩዋንዳ ስእሊ፣ ኣብ ሩዋንዳ ዝተሰኣለ ስእሊ እዩ። ኣብዚ ዕለት እንድሕር ኣለዎ እቲ ዕለት ምርኣናዮ ነርና። ኣብዚ ነለኩም ብጣዕሚ ብዙሕ ስእሊ ከምኡ ዓይነት ማለት እዩ። ይቕሬታ፣ እቲ ሕማቕ ስእሊ የርእየኩም ስለ ዘለኹ ክትፈልጥዎ ስለ ዝደለኹ ጥራይ። ከምዚ ጌርና ከነገናዝብ ቼክ ክንገብር ንኽእል ኢና። ከመይ ጌርና ከነረጋግፅ ንዝብል ተኣሽሙ ሕጂ ብኣብነት እዚ ኣምፅአዮ እምበር ኣነ ብጣዕሚ ብዙሕ ስእልታት፣ ገለገሊኡ ስእሊ ኣሜን ከይበልኩም ኣይትሕለፉ ኢሎም ብጣዕሚ ዘሰቅቕ ስእሊ ኣምፅኦም። ባዕሎም እዮም ግን ኤዲት ዝገብርዎ። ኣበይ እንታይ ሽሙ ከም ዝገበርዎ፣ ካበየናይ ቦታ ከም ዘለዓልዎ ኣብ ጎግል ኣቲኹም ከምዚኣ ጌርኩም ቼክ ክትገብሩ ትኽእሉ ኢኹም። ንሎማዓንቲ ከም ሓበሬታ ሒዝያ ዝመፀኹ እዚኣ። ፅን ኢልኩም ስለ ዝሰማዕኩምኒ የቐንየለይ። ኣብዚ ዘለኹሞ ሰላም ንዓኹም። ብሩኽ መዓልቲ።